ሰላም ክቡራት ተኸታተልቲ፣ ከመይ ቀኒኹም? ሰላም ክትህልዉ ናይ ወትሩ ምንዮተይ እዩ። እምበኣርከስ ክቡራት ተኸታተልቲ፣ ሎሚ ኸኣ ብሓድሽ ኣርእስቲ ተመሊሰ ኣለኹ። ቁሩብ ጎረረይ ከኣ ሳዕሪ ሒዝኒ ኣሎ። ብዙሕ ደይ ክስማዕ ክእል ኸውን እየ ማለት እዩ። ደሓን ግን ዝኾነ ከስምዓኩም ክፍትን እየ። እምበኣርከስ ክቡራት ተኸታተልቲ፣ ሎማዓንቲ ኸኣ ብሓድሽ፣ ብፍልይ ዝበለ ቪድዮ መጺአኩም ኣለኹ ማለት እዩ። ንሱ ኸኣ እንታይ እዩ? ከመይ ጌርና ኣብ ከባቢና ንዘሎ፣ ኣብቲ ንነብረሉ ቦታ ማለት ዓዲ፣ ኣብቲ ቤት ጽሕፈታት ከመይ ጌርና ኣብ ገዛና ኮፍ ኢልና ብሞባይልና ተርሚን ንሕዝ ማለት እዩ። ዝኾነ ነገር ምስ ዝህልወና ማለት እዩ። ዝኾነ ነገር፣ ናይ ዝኾነ ነገር ኣብ ክንዲ ብኣካል ከይድና ናብቲ ቤት ጽሕፈት ብኣካል ከይድና ንዘራረብ፣ ተዘራሪብና ኣብኡ ምስ ከድና እውን መቸም ተርሚን ይህቡና፣ ካልኣይ ግዜ ሽዑ ንምለስ ኣብቲ ተርሚን ማለት እዩ። ኣብ ክንዲ ከምኡ ንገብር ግን ኮፍ ኢልና ኣብ ገዛና ኮይንና ተርሚን ከመይ ጌርና ንሕዝ ማለት እዩ። ብጣዕሚ ቀሊል ነገር ማለት እዩ። ኣብ ገዛኻ ኮፍ ኢልካ ተርሚንካ ሒዝካ፣ ኣብ ተርሚንካ ከይድካ ጉዳይካ ወዲእካ ኣብ ሓደ ግዜ ትምለስ ማለት እዩ። ነዚ ከመይ ጌርና ብሞባይልና ማለት እዩ። ብኻልእ ማለት ዘይኮነ ማለት እዩ፣ ብሞባይልና ማለት እዩ። ሞባይል ዘይብሉ ሰብ ወላ ሓደ የለን። ስለዚ ዘረባ ከይንውሕ እንታይ ንገብር፣ ኣበይ ንኣቱ ገለን ዝብል ተኸታተሉኒ፣ ከርእየኩም ክፍትን እየ ማለት እዩ። ንኣብነት ሕጂ ተኸይድና ኣብ ጎግል ንኣቱ ማለት እዩ። ኣብ ጎግል ንኣቱ፣ ኣነ ሕጂ ከርእየኩም ብናተይ ማለት እዩ። ኣነ እቲ ዝነብረሉ ኣብ ጎግል ኣትየ ከርእየኩም እየ ማለት፣ ናብዛ ጎግል ይኣቱ ማለት እዩ። ኣብ ጎግል ሕጂ እንታይ ኢለ ይጽሕፍ? እታ ኣነ ዝጽሕፋ፣ ንስኻትኩም ስም ናይታ ዝነብሩላ ከተማ ጥራይ ኢኹም ትቕይርዋ እምበር፣ ልክዕ ከምታ ኣነ ዝጥቀም ኢኹም ትጥቀሙ ማለት እዩ። ኤኒወይ፣ ኣነ ጎግል ምስ ኣተኹ ሕጂ፣ ናትና ሕጂ www ዶት መጺኡ ኣሎ፣ www.here.de ገለ እዩ ዝብል ማለት እዩ። ኣብኡ ኣትየ ማለት እዩ። ሂሩት ትበሃል እዚ ቦታ ዝነብረሉ ኣነ ማለት እዩ። እዚ ከተማ ዝነብረሉ ኣነ ሂሩት እዩ ዝበሃል ማለት እዩ። ስለዚ ኣብኡ ኣትየ ኣለኹ ማለት እዩ። ርእይዎ ሕጂ ብዚ ዝተፈላለዩ ራትሃውስ፣ ኖሚ፣ ተርሚን ገለ ብለኒ ኣሎ ማለት እዩ። ሕጂ እዚ ብሓጺሩ ንመጽእ ማለት እዩ። እዚ ኩሉ እቲ ኢንፎርሜሽን እዩ ዝነግረና ዘሎ ማለት እዩ። ሕጂ ኣብ ነርካ ተርሚን ፈርኣይንባረን ብለና ኣሎ ማለት እዩ። ተርሚን ከመይ ጌርና ሕጂ ተርሚን ኦንላይን ቡኽን ገለ ይብል። ንስኻትኩም ከማይ ኢልኩም ምስ ኣተኹም፣ በታ ስም ናይታ ትነብሩላ ዓዲ ምስ ኣተኹም፣ ልክዕ ናብዚ ዝወስደኩም ማለት እዩ። ሕጂ እዚኣ ተርሚን ኦንላይን ቡኽን ይብላ ኣሎ። ሕጂ ኣነ ኣብኣ እንታይ ይገብር? ኣብኣ ክሊክ ይገብር ማለት እዩ። ኣብኣ ክሊክ ምስ ገበርኩ ሽዑ ተርሚን ፈርኣይንባረን ኦንላይን ገለ ዝብል መጺኡለይ ኣሎ ማለት እዩ። እዚ ኢንፎርሜሽን እዚ ገለ ከተንብብዎ ትኽእሉ ኢኹም። ኖርማሊ ጸገም የብሉን። ኣበይ ንኸይድ ግን ገለ ብላ ኣሎ። ኣገደሲ ኢንፎርሜሽን ገለ ሕጂ ኣብዚ ኣሎ። ክንብላ andere Dienstleistungen der Einwohnermeldeabteilung steht Ihnen unser Buchungssystem zur Verfügung ብላ ኣሎ። ሕጂ ንኣብነት ሕጂ እዛ ትሪእዋ ዘለኹም ብቐይሕ ገይሩ ምልክት ገይርላ ኣሎ። ሂያ ተርሚን ቡኸን፣ ኣብዚ ተርሚን ቡኸን ክትገብር ትኽእል፣ ክትሕዝ ትኽእል ኢኻ ብለና ኣሎ ማለት እዩ። Folgende Dienstleistungen können Sie komplett online erledigen። እዞም ኣብዚ ዝስዕቡ ዘለዉ ብምሉኦም ብኦንላይን ክትውድኦም ትኽእል ኢኻ ማለት ብለካ፣ ብኦንላይን ክትሕዝ ትኽእል ኢኻ ኣብ ገዛኻ ኮፍ ኢልካ። ንኣብነት ሕጂ ፊሩንግስዞይግኒስ ይብለና ኣሎ። እዚ ናይ ፖሊሳይ ወረቐት ዝኾነ ብስራሕ፣ ኣብ ዝኾነ ስራሓት ክንጅምር ከለና ፊሩንግስዞይግኒስ ኣምጽኡልና ከም ተረዲኹምኒ መረጋገጺ ናይ ካብ ዝኾነ ካብ ፖሊስ ነጻ ዲኻ ገለ ዝብል ማለት እዩ። ሜልደቤሻይኒጉን ገለ ዝብል ኣሎ። እዚ ኸኣ ሜልደቤሻይኒጉን ናይ ትነብሩሉ ዘለኹም ኣድረስኩም እዩ ማለት እዩ። ንዕኡ ዝሕብር ወረቐት ዝወሃበና እዩ ማለት እዩ። ንሱ ከምኡ ክትገብር እንተ ደኣ ደሊኻ ማለት ወይ ከዓኒ ኣብዚ ኸኣ ሜልደ ሬጂስትሩንግስኩንፍት ኣይንፋኽ ወይ ከዓኒ ሜልደ ሬጂስትሩንግስኩንፍት ኤርቫይተርት ማለት እዩ። ወይ ከዓ ፐርሰናል ኣውስቫይስ ወይ ኦንላይን ኣውስቫይስ ፉንክሲዮን ኤፕ ገለ ዝብል ኣሎ። ፐርሰናል ኣውስቫይስ ኡንድ ራይዘፓስ እዚኣቶም ኩሎም ኣንትራግ እዚኦም ብምልኦም ብኦንላይን ኮምፕሌት ክትወዶም ትኽእል ኢኻ ይብለና ኣሎ ማለት እዩ። ኣብዛ ታሕቲ ከዓ ትመፁ ትሕት ኢላ ከዓ እንደገና እንታይ ይብለና? Für alle Dienstleistungen der Standesamtsteilung können Sie hier einen Termin buchen። ሕጂ ኣብዚኣ ፍልይ ኣሎ። ኣብዚ ናይ መን ይብለና ዘሎ? ኣብዚ ላዕለዋይ ናይ ኣይንቮነርሜልደኣብታይሉንግ እዩ ዝብለና ዘሎ። እተን ፍልይ ኣብዚኣ ከዓኒ ሽታንድስኣብታይሉንግ ብለና ኣሎ ማለት እዩ። ሕጂ ፍልይ ደሓን ከርእየኩም ማለት እዩ። ሕጂ ኣብዛ ላዕሊ እንተ ደኣ ኣቲና፣ ኣብዛ ላዕሊ እንተ ደኣ ኣቲና ማለት እዩ። ኣብዛ ብቐያሕ ምልክት ገይሮማ ዘለዉ ኣብኣ ይኣቱ፣ ንዓ ክሊክ ገብራ ማለት እዩ። ናብዓ ይወስደኩም ማለት እዩ። ኣይንቮነርሜልደኣብታይሉንግ ይብለና ኣሎ። ናብኣ ምስ መጻና ኣብዚ ትሪእዎ ኣለኹም ማለት እዩ። ኣብ ቁጽሪ 1 እንታይ ይብለና? ዲንስትላይስቱንግ ወይ ከዓኒ ዲንስትላይስቱንግ ቬልን ይብለና ኣሎ። ሓጺሩ እቲ ሰርቪስ ምረጥ፣ እንታይ ዓይነት ሰርቪስ ኢኻ ደሊኻ ደላ ምረጥ ይብለና ኣሎ። ንኣብነት ሕጂ ኣብዚ ንመጽእ ንህለኩም ኣብዚ ሕጂ ቢተ ዲንስትላይስቱንግ ቬልን ይብለና ኣብ ንህለኩም ሕጂ ኣብዚ ኢና ንመርጽ ማለት እዩ። እዚ ሕጂ ኣውስቫይስ ዲኹም ደሊኹም ወይ ከዓ ፓስ ዲኹም ፓስ ዲኹም ደሊኹም ገለ ብለኩም፣ ወይ ከዓ verloofs ወይ ከዓ ናይ voorzien ዲኹም ደሊኹም፣ ወይ ከዓ meld aangelegenheid ገለ ብለካ ኣሎ፣ ዝተፈላለየ ዓይነት፣ ወይ ከዓ staatsangehoorigheid ገለ ብለና። ሕጂ ንኣብነት ንሕና ናብ ዝኾነ ንእቶ ማለት እዩ። ንኣብነት ሕጂ ብኩሉ ሕልፍ ሕልፍ ንብሎ ማለት እዩ። ኣብቲ ናይ Ausweis ወይ ከዓ ፓስ ተደኣ ደሊና፣ ንሕና ናብዚ ርአ kinderpas ወይ ከዓ actualiseren verlängern ክትገብሩ ደሊኹም ወይ ከዓ kinderpas beantragen ዲኹም፣ ናይ ፓስወርድ ናይ kinderpas beantragen ገለ። መብዛሕትና ሕጂ በዚ ናይ kinderpas beantragen ንፅሎ ኢና ባይ ወይ የድልየና ማለት ቆልዓ ንወልድ፣ ንቆልዓ ምስ ወለድና ከመይ ጌርና ግድን kinderpas፣ kinderreisepass beantragen ክንገብር ገለስ ብሓፂሩ የድልየና እዩ ማለት እዩ። ነብዚ ሕጂ ናብዚ ግድን የድልየና እዩ ማለት እዩ። ከምኡውን Personalausweis beantragen ክንገብር ጥራኻ Personalausweis፣ voorlopige Personalausweis beantragen ገለ Personalausweis Gesetz፣ Bußgeld፣ Reisepass ገለ እዚ ብሓፂሩ እቲ ዘድልየኩም ማለት እዩ። ኣብዛ ኣቲኹም ትመርፁ ማለት እዩ። ከይነውሓና ኣብዛ ኣቲና ንመርፅ ማለት እዩ። እንደገና ሽዑ ካብኡ እንደገና ኣብዛ Fahrerlaubnis ትብል ኣላ። Fahrerlaubnis ከዓ ትመስል። ነካ ሕጂ Fahrerlaubnis፣ ኣብዚ Fahrerlaubnis Führerschein ኣብ 17 ኢና፣ ኣብ ወዲ 17 ከዓ ኮይና ኣብኡ እንታይ ትገብር ማለት እዩ። Fahrerlaubnis Führerschein beantragen፣ Führerschein beantragen ክትገብር ዘለካ ኣብዚኣ ትኣቱ ማለት እዩ። ኣብዛ ኣቲኻ Führerschein beantragen ክትገብር ትኽእል ኢኻ። ቀሊል ነገር ማለት እዩ። ኣብዛ ከዓ Fahrerlaubnis Führerschein wieder erteilen ገለ ይብለና ኣሎ። እዚ ብሓፂሩ እንደገና ኣብዚ ከዓ meld aangelegenheid ትኣቱ። ኣብኡ ተኣቲኻ ከዓኒ Beglaubigung einholen፣ እዚ ናይ ምስክር ሰርቲፊኬት ገለ ማለት እዩ። ኣብዚ ከዓኒ Fischereischein beantragen ማለት ናይ ምግፋፍ ዓሳ ገለ ማለት እዩ። ከምኡ ፍቓድ ወረቐት ምውሃብ ማለት እዩ። Konkret meld Register ገለ ዝብል ኣሎ። Meld Gesetz Bußgeld፣ ባይ ዘ ወይ እዚ ብምሉእ ሪእዎ ሕጂ ኣገደስቲ ከዓኒ ኣብዚ ኣለዋ ንዓና ሕጂ ማለት እዩ። ኣብዛ ኣነ ሕጂ ኣብዚ ናይ Wohnsitz abmelden ገዛ ምስ ቀየርካ፣ ከም ዝቀየርካ ንእንቲ እንታይ ኢልኩም ገዛኻ ናይ ቅድሚ ሕጂ ዝነበረ ገዛኻ ንዕኡ ክትሕኮ ተደልያ Wohnsitz abmelden ናልካ ኣብዚ ማለት እዩ። Wohnsitz anmelden ካብ ድብል ናልካ ኣብ ትሕቲኡ ማለት እዩ። ከዓኒ ክትምዝገብ ትደሊ ማለት እዩ። ወይ ከዓ Wohnsitz Status wechseln ማለት ከዓኒ ብሓፂሩ ኣብቲ ምስ ገዛኻ፣ ኣብቲ ናይ ገዛኻ ዝኾነ ፀገማት ገለ ተደሊኻ ኣብኡ ወይ ክትምሕየሽ ኣብ ዝኾነ ነገር ተደሊኻ ማለት እዩ። ኣብዚኣ ትኣቱ ማለት እዩ። Wohnsitz Ummeldung ማለት ከዓኒ ክትቕይር እንተ ደኣ ትደሊ ሃሊኻ ከዓኒ ኣብዚኣ ኣቲኻ Antrag ክትገብር ናይ ክትቕይር ዝኾነ ሓበሬታ ተደሊኻ ኣብዚኣ ኣቲኻ Termin ትሕዝ ማለት እዩ። እዚኣ ሕጂ እንታይ እያ ትብል ናብዚኣ ነዚ ተኣሽሙ ዝደምፃና ሕጂ እንታይ እዩ ድብል ተልኩምኒ፣ እንታይ እዩ ድብል ኣበይ ምስ ኣተና እዚ meld aangelegenheden ትብል ምስ ኣተና ማለት እዩ። Meld aangelegenheden ትብል ምስ ኣተና ከምኡ ዝብል መፀና ማለት እዩ። ሕጂ በዚኣ ዋላ ክንከይድ ንኽእል ኢና ማለት እዩ። ኦኬ፣ ንኣብነት ሕጂ ንሕና Ummeldung ክንገብር ደሊና ንበል። ንኣብነት ኣብዛ Wohnsitz Ummeldung ክንገብር ተደኣ ደሊና ወይ anmelden ክንገብር ተደኣ ደሊና ንኣብነት ንበል፣ ወይ ከዓ abmelden ክንገብር ተደኣ ደሊና። ንኣብነት abmelden ክንገብር ደሊና ኣብዛ ፕላስ ዘላ ክሊክ ንገብር ማለት እዩ። ኣብዛ ፕላስ ዘላ ክሊክ ምስ ገበርና እንታይ ንገብር? ኣብዛ ብቀይሕ ተፃሒፋ ኣብ ታሕትና ዘላ weiter ንብል ኣብዛ ቀይሕ ማለት እዩ። Weiter ምስ በልና ኣብዚ ሕጂ እንታይ ይብለና? ዳቱም የምርፀና ኣሎ ማለት እዩ። ግድን ዕለት ትመለስ። ኣብዚኣ ክሊክ ትገብር ማለት እዩ። ኣብዚኣ ትሕልፋ። ኦኬ፣ ናብ ያንዋር መፅያትለይ ኣላ ማለት እዩ። ሽዑ ታሽ ምስ ሕለፍኳ ሽዑ፣ ኦኬ፣ ሶሪ፣ ምስ ሕለፍኳ ናብኡ ኣብዚ ንኣብነት ዕለት 5 ዋላ ዶ ንብሎ፣ ዕለት 5 ንበሎ። ዕለት 5 ኢለ ኣለኹ። ኦፈርስ ክብለ ካብኡ ሽዑ Nachmittag እዩ ዘድልየና፣ ኣነ Nachmittag ገይረ ኣለኹ። ሽዑ weiter ይብላ ማለት እዩ። Weiter ምስ በልኳ ሽዑ ኣማራፅታት ኣምፂለኒ። Möglicher Termin ይብለኒ ኣሎ፣ ርእይዎ ሕጂ ኣብዚ möglicher Termin ዝብል ዘሎ ኣብኡ ኣምፂለይ ኣሎ ማለት እዩ። ካብኡ ሽዑ ዕለት 5 ወርሒ 1 2023 የድልየኒ እዩ። ኣብኡ ክሊክ ይገብራ። ሽዑ እቲ ሰዓታት ምስ ሰዓታት ካብዚ የምፃለይ ማለት እዩ። ንኣብነት ሕጂ ፋዱስን 5፣ ፋዱስን ፈረቓን ደልየ ኣለኹ ኣነ። ንኣብነት ንበሎ ማለት እዩ። ፋዱስን ፈረቓን ይጥዕመኒ ማለት እዩ። ፋዱስን ፈረቓን ነዚ ካብ ዕለት 5 ወርሒ 1 2023 ፋዱስን ፈረቓን buchen ይብላ ነዚኣ ማለት እዩ። ነዚኣ buchen ምስ በልኩዋ ካብኡ ሽዑ ርእይዎ ኣብዚ ናሃለኩም ብምሉእ ማለት ናበይ ወሲድና ሽዑ ኮንታክትዳተን ድብል ኣብዚ ንህሎ መሲል፣ ኣብዚ ምፂልና ንህሎ እዩ ኣሕዋት። ኣብዚ ምፂልና ንህሎ፣ ኣብዚ ሽዑ ኩሉ ትሪኦ ኣለኹም ሄር ይብል ኣሎ። ሄር መብለካ ኣሎ። ሄር ኢና እንተኾይንካ ሄር ትገብሮ ወይ ከዓ ፍራው እንተኾይንካ ፍራው ትገብሮ ኣብዚኣ ትኣቱ። ኣብ ክላይ ክራውስ ትመርፅ ሄር ዲኻ ዋላ ፍራው ዲኻ ወይ ከዓ ዳይቨርስ ካልእ ዓይነት ኣሽም ገለ ኣብኡ ትመርፅ ማለት እዩ። ብዝኾነ ሄር ገይረ ኣለኹ ኣነ። ኣብዚ ከዓኒ ፎርናመ ትመልኦ፣ ናኽናመ ትመልኦ፣ እዚ ኣንሽሪፍት ኣድረስካ ትመልኦ፣ ኢሜይልካ ተእትዎ፣ ቴሌፎንካ ተእትዎ፣ ጊቦርስዳቱም ተእትዎ፣ እዚ ናኽሽሪፍት ገለ ዝብል ኣየድልየካን። ሽዑ ቡኹን ትብላ ትውዳእ ማለት እዩ። እዛ ጉዳይ ኣብቂዓ ተወዲኣ ማለት ፌርቲሽ ኮይና ኣላ ማለት ምስ ኣኸሉ ብኢሜይልካ ሽዑ ቤሸቲንግ ዝሰዱልካ ተርሚንካ ተቐቢልናዮ ኣለና። ስለዚ ሒዝናልካ ኣለና ተርሚንካ ይብሉኻ ማለት እዩ። እዛ ተርሚን እዚኣ ስለ ዝሓዙልካ ንስኻ ሽዑ እንታይ ትገብር? ተርሚንካ ተጸቢኻ፣ ኣብታ ተርሚንካ ተጸቢኻ ተርሚንካ ትኣቱ ማለት እዩ። ክቡራት ኣሕዋት፣ ከምዚኣ ኩሉ ሕደ ማለት እዩ። ንስኻ ንዓኻ ደድልየካ ብምንታይ ኢኻ እታ ተርሚን ክትሕዝ ደሊኻ ዘለኻ? ኣብኣ እታ ከምዛ ዝገበርኩዋ ጌርኩም ተርሚንኩም ትሕዙ፣ ኣብ ተርሚንኩም ከዓኒ ተኸድኩም ገዛኹም ትኸዱ። ኣብታ ቆጸራኹም ከድኩም ጉዳይኩም ወዲእኩም ብሓደ ግዜ ትምለሱ ማለት እዩ። ክቡራት ኣሕዋት፣ እዚኣ ትመስል ነይራ እታ ሹም ማለት እዩ። ሓንቲ ኣነ ኸኣ ዝፈልጦ ዘበለ ኩሉ ሓገዝ ክፍትን እየ ማለት እዩ። ክቡራት ኣሕዋት፣ ናይ ሎሚ ነዚ ትመስል ነይራ። የቐንየለይ፣ ሰሰናዩ።